ሰላም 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 ክቡራት ኣሕዋት፣ ክቡራት ተኸታተልቲ ጣዕሚ ሜድያ፣ ሎም መዓልቲ ምስኻትኩም ዘለኹ ተስፎም እየ። ቅድሚ ናብቲ ሓሳባተይ ምእታዊ ግና ኩላኻትኩም ጠቐምቲ ምዃንኩም ከዘክረኩም ይደሊ። እዚ ሓሳብ እዚ ኣይትረስዕዋ፣ ኩሉ ሰብ ጠቓሚ ምዃኑ ኢና ንኣምን። ስለዚ፣ ቅድሚ ናብቲ ቀንዲ ሓሳባተይ ወይ ኣርእስቲ ምእታወይ፣ እንታይ ክብለኩም ይደሊ፣ ኣጋይሽ ዝኾንኩም ሳብስክራይብ ክትገብሩ ብኽብሪ ይዕድመኩም። ነታ ናይ ደወል ቃጨል ከዓኒ ኣብኣ ክትትንክፉ ከዓ ቀጻሊ ሓድሽ ቪድዮ ዝወርድ፣ ቀልጢፍኩም መታን ክትረኽብዎ ከዓ ይዕድመኩም ማለት እዩ። ስለዚ ሎም መዓልቲ ቀጺለ ብዛዕባ ኤሪ ሞቲቬሽን ዮርዳኖስ ግርማይ ብዛዕባ እያ ክዛረብ ደልየ። ብዛዕባ ኣይኮንኩን ቀንዲ ክዛረብ ደልየ፣ ግን ብዛዕባ እቲ ተላዒሉ ዘሎ ሓሳባት፣ ኣብቲ ናታ ቪድዮ ሪኢኹም ኣለኹም። ንሳ እንታይ ኢላ ኣላ? ብሓደ ሰብ ብሓሽሽ ዝተጸልወ ሰብ ብናይ ሓሽሽ ሰብ ገይሮም ገለ ሰባት፣ ንኣ ክቐትልዋ ወይ ክሃርምዋ ከም ዝፈተኑ ከም ዝሃረምዋ እውን ተዛሪባ ኣላ። ሕጂ እንበል፣ ኣነ ብዙሕ መጽናዕቲ ገይረ ብዛዕባ ሃሪሞማ ዘይሃረምዋን ኣይኮንኩን ክዛረብ ደልየ፣ ግን፣ ንበል ክሃርምዋ ፈቲኖም ወይ ከዓ ሃሪሞማ ኢልና ንሕሰብ። ስለዚ ካብዚ ተበጊስና ብዛዕባ ሓደ ሓሳባት ክዛረብ ስለ ዝደለኹ ማለት እዩ። ከምቲ መጀመርታ ዝበልኩኹም ብልክዕ ብዛዕባ ዘይኮንኩ ክዛረብ ደልየ፣ ብዛዕባ እቲ ኩነታት፣ ብዛዕባ እቲ ዘጋጠመ፣ እየ ክዛረብ ደልየ ማለት እዩ። ስለዚ ንበል፣ ክሃርምዋ ፈቲኖም ሃሪሞማ፣ ግን ከዓ ኣይተዓወቱን። ንሳ እውን ብድሕሪኡ ቪድዮ ሰሪሓ ብዛዕባ እንታይ ከም ዝገበሩ፣ ተዛሪባ ኣላ ማለት እዩ። ስለዚ ካብዚ ንሕና እንታይ ኢና ክንወስድ ንኽእል? ካብዚ እንታይ ክንመሃር ንኽእል? ከም ሕብረተሰብ፣ ከም ህዝቢ ንሕናሲ፣ ካብዚስ እንታይ ኢና፣ ማሲ ካብዚ ንወስዶ ነገር እንታይ ኣሎ? ብዙሕ ዝሓስቦ እዩ። ኣብ ብዙሕ ኣጋጣሚታት እውን ኣብ ገለገለ ነገራት፣ ኣብ ከምዚ ናይ ኮሚኒቲ ናይ ምትእኽኻብ፣ ኣብ ናይ መሪሕነት፣ ምስ ኣብ ኣኼባታት ዝግበር ናይ ሓሳባት ፍልልይ ምስ ኣጋጠመ ብድሕሪኡ ዝውሰድ ስጉምቲ ብዝተፈላለየ መንገዲ ብዙሕ ተመኪረ ኣለኹ። ኣነ ባዕለይ፣ ተመኪረ ኣለኹ ማለተይ እቲ ስነ ሓሳብ ኣብዚኣ ኣብ ዮርዳኖስ እንሪኦ ዘለና ከምኡ ዓይነት ስነ ሓሳብ ሲ ኣብ ብዙሓት ሰባት ክርኢ ክኢለ ኣለኹ ማለት እዩ። እቲ ስነ ሓሳብ እንታይ እዩ? ንሓደ ሰብ፣ ብዘውረዶ ብዘምፅኦ ሓሳባት ንስኻ ምስኡ ኣይትሰማማዕን። ንኣብነት ንበል፣ ኤሪ ሞቲቬሽን ወይ ከዓ ዮርዳኖስ ግርማይ፣ ቀንዲ ትሕዝቶ ናታ ኣብቲ ናታ ዩቲዩብ ቻነል ኣትየ ከም ዝረኣኽዎ ብዛዕባ ፆታዊ ርክብ እያ ብዙሕ ትዛረብ። ስለዚ፣ ሓደ ሰብ ብደገ መፅዩ፣ ነቲ ናታ ዘቕረበቶ ሓሳባት፣ ነቲ ኣብቲ ናታ ዩቲዩብ ቻነል እተቕርቦ ዘላ ኣርእስታት ኣይሰማማዓሉን። ስለዚ ትሰማማዓሉ፣ እዚ ሰብ እዚ ንዮርዳኖስ ከጥፍኣ ወይ ክሃርማ ወይ ክቐትላ ወይ ከዓ ከምኡ ገይሩ ኣሰናቢዱ ካብቲ ዘላቶ፣ ካብቲ ዝጀመረቶ ፕሮጀክት ወይ ስራሕ፣ ከውፅኣ ይሓስብ ኣሎ ማለት እዩ። በዚኣ ዮርዳኖስ ዘውፅኣታ ዩቲዩብ፣ ካብቲ ናታ ፕሮጀክት፣ ካብቲ ናታ ዕላማ፣ ካብቲ ናታ ሒዛቶ ዘላ ንኸውፅዋ እዮም ፈቲኖም ማለት እዮም። ኣይቀተልዋን ንበል፣ ወላ ቀቲሎማ፣ ንሳ እውን ተንኪፋቶ ነይራ። ንዮርዳኖስ ቀቲልካያ ማለት ነቲ ናታ ሓሳብ፣ ነቲ ናታ ፕሮጀክት ቀቲልካ ማለት ኣይኮነን። ኣነ ሕጂ እንታይ ይብል፣ ኩሉ ግዜ ምስ ሓደ ሰብ፣ ምሉእ ምሉእ ከይትሰማማዕ ትኽእል ኢኻ። ኣነ ንባዕለይ ኣብዚ ዩቲዩብ ቻነል መፅየ ዝዛረብ ዘለኹ፣ ኩላኻትኩም ትሰምዑኒ ዘለኹም ምሳይ ክትሰማምዑ፣ ነቲ ኣነ ዝብሎ ዘለኹ፣ ክትሰማምዕሉ ኢኹም ዝብል እምነት የብለይን። ከምኡ እንተኾይኑ ሮቦት ዓይነት ኢና ማለት እዩ። ወይ ከዓ ኮምፒውተር ምሽ ኣሎ፣ እዚ ህይወት ዘይብሉ ኮምፒውተራት። ሕጂ HP ኮምፒውተር ሓንቲ ሞዴል እትህባ ሶፍትዌር፣ እቲ ምስኣ ዝመፅእ ዊንዶውስ፣ ኣብ ኩለን እተን ሓደ ዓይነት ሞዴል ዝኾና ኮምፒውተር ሓደ ዓይነት ሶፍትዌር፣ ዊንዶውስ ሶፍትዌር ሒዘን ይመፃ። ኩላተን ከዓ ንኡ ማች ይገብራ፣ ኮምፓቲብል ይኾና። ስለዚ ንሕና ከም ሰባት ከምኡ ኮይና ኮምፓቲብል ክንከውን ኣይንኽእልን ኢና። ስለዚ እዚ ኩሉ ኣነ ዝዛረቦ እዚ ከይትሰማምዕሉ ትኽእሉ ኢኹም። እንተ ንኩሉ ትሰማምዕሉ ኮይንኩም ከዓኒ ገለ ፀገም ኣሎ ማለት እዩ። ስለዚ፣ ሓሳባተይ እንታይ እዩ? ምስ ሓደ ሰብ ብሓሳባት ዘይተሰማሚዕኻ፣ ብስነ ሓሳብ ኣይዲዮሎጂ ማለት እዩ፣ እንተ ዘይተሰማሚዕኻ፣ ጎነፅ ምጥቃም ናይ ድኹማት ስጉምቲ እዩ እየ ዝብል ኣነ ማለት እዩ። እዚ እውን ናተይ ሓሳብ እዩ፣ ከይትሰማምዕሉ ትኽእሉ ኢኹም። ኣነ ግን እንታይ ይብል፣ እቲ ጎነፅ ምጥቃምካሲ ድኽመት ደኣ እምበር ብርትዐ ኣይኮነን፣ ሓይሊ ኣይኮነን። መብዛሕትኦም ውልቀ መለኽቲ ዝጥቀምሉ ስትራተጂ እንተዳሪእና ንኩሉ ነቲ ህዝቢ ኣብቲ ናቶም ሓሳባት፣ ኣብቲ ናቶም ድሌት፣ ኣብቲ ንሳቶም ክገብርዎ ዝደልዩ ነገራት፣ ኣብቲ ናቶም ፖሊሲ ርዒሙ ክኸይድ ክደልዩ ከለዉ ብጎነፅ ገይሮም ነቲ ህዝቢ ናብቲ ናቶም ስነ ሓሳብ ዘምፅኦ። ንሕና ግን ምናዳ ካብ ዓድና ወፂና ኣብ ስደት ኣብ ካልእ ሃገር ዘለና ናይ ዲሞክራሲ፣ ናይ ፍትሒ፣ ናይ ኢህን ምሂን፣ ናይ ዲያሎግ ምግባር፣ ናይ ሓሳባት ምፍልላይ፣ ብብዙሕ መንገዲ ዝተመከርና ሰባት ንርኢ ንሰምዕ ዘለና፣ ኣብ ማእኸሎም እንነብር ዘለና ቁሩብ ክንቅየር ይግባአና እዩ በሃላይ ኣነ። ነቲ ዘይተሰማማዓሉ ኩሉ ግዜ ሓሳብ ብሓሳብ እዩ ክፈርስ ዝግብኦ። ኩሉ ግዜ ፍልጠት ብፍልጠት ኢኻ ተፍርሶ ማለት እዩ። እንተ ደኣ ጎነፅ ትጥቀም ኣሊኻ ድኽመት ኣለካ ማለት እዩ። ሕጂ ንዮርዳኖስ ሃሪሞም ሲ ካብቲ ስራሓ፣ ካብቲ ጀሚራቶ ዘላ ከውፅኦ ማለት እዩ። ብጣዕሚ ዝገርም እዩ። ብጣዕሚ ዝገርም እዩ፣ ምሻሎ ብጣዕሚ ይገርም። ምስ ዮርዳኖስ ተሰማሚዕኻ ነቲ ናታ ስነ ሓሳብ ዘፍርስ ስነ ሓሳብ ከተማዕብል ኣለካ። ነቲ ንሳ ተቕርቦ ዘላ መደባት ማዕረ ማዕሪኡ እንተ ደኣ ብሓቂ ብዛዕባ ህዝብኻን ብዛዕባ ባህልኻን ብዛዕባ መንእሰያትካን ትሓስብ ኮንካ፣ እዚኦም ናትና መንእሰያትካ ይብከሉ ኣለዉ፣ ይበላሸው ኣለዉ፣ ንህዝብና ንባህልና ትብርዝ ኣላ ትብል ተዳ ኮንካ፣ ንህዝብኻ ንባህልኻ ከማዕብል ዝኽእል ስነ ሓሳብ ኢኻ ተማዕብል ዘለካ። ንዮርዳኖስ ሃሪምካያ ማለት እቲ ናታ ሓሳብ ተሃሪሙ ማለት ኣይኮነን። ብዙሕ ብካልእ ቋንቋ ብእንግሊሽ ድዩ፣ በቲ ኣብ ዘለኻዮ ሃገር ብኡ በቲ ናትካ፣ በቲ ኣብ ዘለኻዮ ሃገር ዝዝረብ ቋንቋ ከም ናይ ዮርዳኖስ ዝመስል ሓሳባት፣ ቪድዮ፣ መጻሕፍቲ ብዙሕ ኣለዎ። ስለምንታይ ደሞ ዮርዳኖስ ክትእለ ተደልያ? ስለምንታይ እቶም ካልኦት ከ ንደኣ እንታይ እዮም ዝገብሩ ዘለዉ? ወይስ ዮርዳኖስ ሓፍትና ስለ ዝኾነት፣ ተጣባቂ ከዓ ብዙሕ ስለ ዘይብላ ኢልና ስለ ዝሓሰብና ዲና? ብጣዕሚ እዩ ዝገርም። ብጣዕሚ ተገሪመ ኣነ ማለት እዩ። ኩሉ ግዜ ማለት ትሪኦ ኢኻ። ምናልባት እቲ ካብ ኣብ ትሕቲ ውልቀ መላኺ ነርና ናብዚ ዓዲ ምስ መጻና፣ እቲ ኣብኡ ነዊሕ ዓመታት ኣብ ሃገርና ዝገበርናዮ ጸቕጢ ዝነበረና፣ ብዝበሉኻ ጥራይ ምግባር፣ ብዝበሉኻ ጥራይ ምኻድ፣ ባዕልኻ ዘይምውሳን፣ ሓባራዊ ዝኾነ ስጉምቲ ምውሳድ፣ ሓባራዊ ዝኾነ ኣካይዳ ጥራይ ክህልወካ ምፍታን፣ ንሱ ኣብቲ ዝነበርናዮ ዓዲ ኣብ ኤርትራ ስለ ዘይጠቐመና፣ ናብዚ ምስ መጻና ኸዓ፣ ናብዚ ካልኦት ሃገራት ማለት እዩ፣ ዲሞክራሲ ኤክሰርሳይዝ ዝገብራሉ ሃገራት ምስ መጻና ኸዓ፣ ምሳና ከም ጥቢቆ፣ ጠቢቑ ይጸንሕ እቲ ባህሪ ማለት እዩ። ከይተረዳእና ኸዓ እንታይ ንገብር? ምሳና ዘይሰማማዕ ሰብ ክንረክብ ከለና፣ ቀልጢፍና ናብ ጎነጽ ገጽና ንኸይድ፣ ቀልጢፍና ንሓርቕ፣ ቀልጢፍና ንቁጣዕ፣ ቀልጢፍና ዘይተደልየ ዘረባ ነውጽእ ማለት እዩ። ክቡራት ኣሕዋት፣ ከምኡ ክኾን ኣይግብኦን እዩ። ምናዳ እዞም ኣብ ወጻኢ ሃገር ንነብር፣ ምናዳ እዞም ኣብ ዲሞክራሲ ዘለወን ሃገራት እንነብር፣ እቲ ንወስዶ ስጉምቲ ብጣዕሚ፣ ምሻሎ፣ ምዕቡል ዝኾነ፣ ስልጡን ዝኾነ ኣካይዳ ክህልወና ይግብኦ እዩ። ጎነጽ ናይ ዘይስልጡን ሕብረተሰብ ኣካይዳ እዩ። ጎነጽ ተጠቒምና ንሰብ ክንኣሊ ኣይንኽእልን ኢና። ጎነጽ ተጠቒምና ንስነ ሓሳብ ከነፍርስ ኣይንኽእልን ኢና። ጎነጽ ተጠቒምና ነቲ ንሕና እንደልዮ ባህሊ፣ ነቲ ንሕና እንደልዮ ሓሳብ፣ ነቲ ንሕና እንደልዮ ስነ ሓሳብ ኣብ ሰባት ከነስርጽ ኣይንኽእልን ኢና። ታሪኽ ናይ ዓለም ኩሉ ከም ዝምስክሮ፣ ጎነጽ ዝጥቀሙ መራሕቲ፣ ጎነጽ ዝጥቀሙ ሕብረተሰብ፣ ብጎነጽ ዝኣምኑ ውልቀ መለኽቲ ኣይዕወቱን እዮም። ንግዚኡ ዝተዓወቱ ይመስሎም፣ ኣብ ነዊሕ ግዜ ክትሪኦ ከለኻ ግን ኣይዕወቱን እዮም። ሕጂ ምናልባት ተሓወሰኩም ከይህሉ፣ ምስ ውልቀ መለኽቲ፣ ምስ ገለ ነተሓዘልና። ስለምንታይ እየ ከምኡ ዝብል ዘለኹ? እቲ ስነ ሓሳብ እቲ ኣባና ዝመጽእ ስነ ሓሳብ እቲ ብጎነጽ ንዮርዳኖስ ኣሊኻ ነቲ ናታ ስነ ሓሳብ፣ ነቲ ናታ ትምህርቲ፣ ነቲ ናታ ተውርዶ ዘላ ነገራት ንኡ ክንኣልዮ ንሓስብ ተዳሊና ጌጋ እዩ። እታ ናተይ ነጥቢ እንታይ እያ? ትምህርቲ ብትምህርቲ ኢኻ ተፍርሶ፣ ስነ ሓሳብ ብስነ ሓሳብ እዩ ዝፈርስ፣ ሓሳባት ብሓሳባት እዩ ዝፈርስ። ጎነጽ ናይ ድኹማት እዩ። ጎነጽ ናይ መወዳእታ ናይ መጨረሽታ ምርጫ እዩ። መጀመርታ ክትገብሮ ዘለካ፣ ንሳ እውን ተዛሪባ ኣላ፣ ለባም ሰብ እያ ትመስል። ቅድሚ ብዛዕባ ሕማቕ ነገር ምዝራብኩምሲ ብውልቂ ንዓይ ደዊልኩም ዘይትዛረቡኒ ኢላ። ሓቃ፣ ሓቂ ዘረባ እዩ፣ ምሻሎ። ንሓደ ሰብ ተዳ ዝብሎ ዘሎ እንተዘይኣሚንካሉ፣ ንስኻ ኸዓ ናትካ ዝኾነ ጽቡቕ ኣለኒ ትብል ተዳ ኮይንካ፣ ብሓቂ ኻ እቲ ሰብ እቲ ነዚ ዝብሎ ዘሎ ነገር ክቕጽሎ የብሉን ዝብል እምነት ተዳሊካ፣ ፓሽን ተዳሊካ ማለት እዩ። ነቲ ሰብ ትደዊልካ ተዛርቦ፣ ዋላ ብዩቲዩብ፣ ብፌስቡክ፣ ብካልእ ተኮይኑ እውን ሪስፔክት ብዘለዎ፣ ኣኽብሮት ብዘለዎ፣ ላዛ ብዘለዎ መንገዲ ጌርካ ነቲ ሰብ ክትእምኖ። ንሰብሲ እእሚንካ ኢኻ ናብቲ ናትካ መስርዕ ክተምጽኦ ዘለካ እምበር፣ ንሰብ ጎኒጽካ ናብቲ ናትካ መስርዕ ምምጻእ ትርጉም የብሉን፣ ኣይሰጉመካን እዩ። ከም ሕብረተሰብ፣ ከም ህዝቢ ኣይኸይደካን እዩ። ነዚ ክቡራት ኣሕዋተይ ዝብል ዘለኹ፣ እታ ዘጋጠመት፣ ኣብ ዮርዳኖስ ዘጋጠመት ምኽንያት ወሲደ ዝዛረብ ዘለኹ፣ ከምኡ ብሕጂ ዝኾነ ዘይንሰማማዓሉ ብዝተፈላለየ መንገዲ፣ ኣነ እውን ንስኹም ዘይተሰማምዕሉ ሓሳባት ከምጽእ ይኽእል፣ ካልእ ሰብ እውን ከምኡ፣ ዮርዳኖስ ዘይኮነስ ካልእ ሰብ ንበል ዘይተሰማምዕሉ ሓሳባት ከምጽእ ይኽእል። ዝተፈላለየ ሓሳባት ክመጽእ እንከሎ፣ ብስልጡን ዝኾነ ኣገባብ ጌርና ነቲ ሓሳባት ዘምጸ ሰብ ሓሳብ ብሓሳብ እናገበርና ክነወራርዶ ቅኑዕ ኮይኑ ይስምዓኒ። ካልእ ኸኣ፣ ንሳ ተውርዶ ዘላ ቪድዮታት ዝሰሓቦም ብዙሓት ሰባት ኣለዉ። ንኣብነት ኣብ ውሽጢ 4 5 ወርሒ 36,000 ፎሎወርስ ወይ ሰዓብቲ ገይራ ማለት እዩ። ንዮርዳኖስ ክትሃርም ከለኻ ብጎነጽ ማለት እዩ፣ ብስነ ሓሳብ ኣይኮንኩን ዝብል ዘለኹ። ንዮርዳኖስ ክትሃርማ ከለኻ እንታይ ትገብር ኣለኻ? ነቶም 36,000 ሰዓብታ ትዕምጾም ኣለኻ። ምኽንያቱ ንሳቶም ዝኣመኑሉ፣ ንሳቶም ኦኬ የዋጻና ኢሎም ዝከታተልዎ፣ ዝስዕብዎ፣ ቀጻሊ ወሓዚ ዝኾነ ዩቲዩብ ቪድዮታት እናውረደት፣ ንሳቶም ከዓ እናተኸታተሉ፣ እናረኣዩ፣ እናኸዱ እንከለዉ፣ ነቲኣ ከምኡ ትገብር ዘላ መራሒት ወይ ኣብ ላዕሊ ዘላ ሰብ ንኣ ሃሪምካ ክትኣልያ ከለኻ ግን ነቶም ሰባት ከዓ ትዕምጾም ኣለኻ፣ ኣንጻር ድሌቶም ትገብር ኣለኻ ማለት እዩ። ንሳቶም ከዓ ብጎነጽ ንዓኻ ተዝለዓሉኻ ጽቡቕ ዶ ኮይኑ ይስምዓካ? ንኣብነት ኦኬ፣ ንስኻ ሓደ ሰብ ጌርካ ነታ ሰብ ሃሪምካያ ኣለኻ፣ ቀቲልካያ ኣለኻ ንበል። እቶም 36,000 ሰባት ኣጋጣሚ ኮይኑ ተወሃሂዶም ኣንጻርካ ተተላዒሎም ከ ጽቡቕ ድዩ? ብጎነጽ ከዓ ከምቲ ንስኻ ብጎነጽ ዝተላዓልካዮ ብጎነጽ ተተላዒሎም ጽቡቕ ድዩ? ቀጻልነት ኣለዎ ድዩ? ሳስቴነብል ድዩ እቲ ዓይነት ኣካይዳ ማለት እዩ። ስለዚ ኣነ ከም ተስፎም እንታይ ይብል፣ እቲ ዓይነት ኣካይዳ እቲ ሳስቴነብል ኣይኮነን፣ ዲሞክራሲ ዘለዎ ዓይነት ኣካይዳ ኣይኮነን፣ ስልጡን ኣካይዳ ኣይኮነን። ሓደ ስልጡን ሕብረተሰብ፣ ሓደ ምዕቡል ሕብረተሰብ ዝኽተሎ ዓይነት ኣካይዳ ኣይኮነን በሃላይ እየ። ካብ ዝተፈላለየ ሓሳብ ተልዩኩም ከዓ ርእይቶኹም ክትጽሕፉ you're welcome። ብኽብሪ ይዕድመኩም። ሓሳባትኩም ጸሓፉ፣ ዝተሰማዓኩም ጸሓፉ። እቲ መድረኽ ክፉት እዩ ማለት እዩ። ኣብ መወዳእታ እንታይ እየ ዝብል፣ ንሕና ከም ህዝቢ ዘድልየና ሓበሬታ ባዕልና መሚና ክንወስድ ክንምዕብል ክንክእል ኣለና። ንኻልእ ሰብ ክንውስነሉ ክንፍትን የብልናን። ዋላ ሕጂ ኣነ ኣብዚ ቪድዮ እንዳውጻእኩ ዝዛረብ ዘለኹ ይውስነልኩም ኣይኮንኩን ዘለኹ። ኣነ ሓሳባተይ እየ ዝህበኩም ዘለኹ። እቲ ሓሳባተይ ቅኑዕ ኢልኩም ተኣሚንኩም ውሰድዎ። ሓሳባተይ ኣይቅኑዕን እዩ ተልኩም ከኣኒ ንጸግዎ ወይ ብዛዕባኡ ጸሓፉ ወይ ብዛዕባኡ ተዛረቡ። ጸገም ዘሎ ኣይኮነን ማለት እዩ። ስለዚ ሓሳብ ብሓሳብ፣ ንስነ ሓሳብ ብስነ ሓሳብ፣ ንፍልጠት ብፍልጠት ኢና ነፍርሶ ንኽእል እምበር ብጎነጽ ምጥቃም ጌጋ። ዓገብ ኣይግድን ይብል ኣለኹ ማለት እዩ ኣነ። ክሳብ ሕጂ ስለ ዝሰማዕኩምኒ ብዙሕ የመስግነኩም። ላይክ፣ ሼር፣ ሳብስክራይብ ምግባር ከዓ ኣይትረስዑ እናበልኩ ንሎማዓልቲ በዚ ክፍለየኩም እየ። ባይ ባይ።